ሰላም ዩቱብ፣ ኣብ ናይ ሎሚ ቪድዮ ድማ ካብ ኮፒራይት ስትራይክ ነፃ ዝኾኑ ናይ ዩቱብ ባክግራውንድ ቪድዮ ከመይ ጌርና ብነፃ ነግኒ ክነግረኩም እየ ማለት እዩ። እዚ ቪድዮ እዚ እስከ መወዳእታ ተሪእኹሞ እመኑኒ ካብ ደጊም ብዛዕባ ኮፒራይት ኣይትጭነቑ። እዚ ቪድዮ ላይክ፣ እዚ ቻናል ከዓ ሰብስክራይብ ብምግባር እዚ ቪድዮ ጀምርዎ ማለት እዩ። ናይ መጀመርያ ዩቱብ ባዕሉ ዝሃበና ናይ ኮፒራይት ነፃ ዝኾኑ ቪድዮታት እዮም። እሶም ከዓ ካብ ዩቱብ ስቱዲዮ ብምእታይ ነግንዮም ንኽእል ኢና። መጀመርያ ኣብ ክሮም ብምእታይ youtube-studio.com ኢልና ሰርች ንገብር ኣለና ማለት እዩ። ሰርች ምስ ገበርና ናብኡ ብምእታይ ናብ ናይ ዩቱብ ላይብረሪ ብምእታይ ዝደለናዮ ዓይነት ካብ ኮፒራይት ነፃ ዝኾኑ ቪድዮ ንረክብ ንኽእል ኢና። ዳውንሎድ ብምግባር ብቐሊሉ ንጥቀም ንኽእል ኢና ማለት እዩ። ካልኣይ መንገዲ ከዓ ክሪኤተር ሚክስ ዝበሃል ዌብሳይት እዩ ማለት እዩ። እዚ ዌብሳይት እዚ ድማ ናብ ክሮም ብምኻድ ክሪኤተር ሚክስ ኢልና ሰርች ብምግባር እዚ ዝመፀና ብምእታይ ኣብዚ ዌብሳይት እዚ ድማ ንዩቱብ፣ ንኣማዞን፣ ንኣፕል ዝኾኑ ካብ ኮፒራይት ነፃ ዝኾኑ ቪድዮ የምፀልና እዩ፣ የቕርበልና እዩ ማለት እዩ። ንስኹም ድማ ካብኡ መረፅኩሞ ደስ ዝበለኩም ብምርኣይ ዳውንሎድ ብምግባር ትጥቀሙ ትኽእሉ ኢኹም ንዩቱብ ማለት እዩ። ከዚ ዝነግረኩም ከዓ ቅድሚ ናብ ዩቱብ ምውሳድና ከመይ ጌርና እዚ ድምፂ ኮፒራይት እኒአዎ ድዩ የብሉ ከም ንፈልጦ ክነግረኩም እየ ማለት እዩ። መጀመርያ ኣብ ዩቱብ ንፖስት ተለና እዚ ቪድዮና ኣንሊስትድ ጌርና ነፅንሖ እኒአና፣ ምክንያቱም ዩቱብ ኮፒራይት እኒአዎ ድዩ የብሉ ምእንታን ክነግረና ማለት እዩ። ኣንሊስትድ ጌርና ቢያንስ ንሓደ መዓልቲ ወይ ድማ ን24 ሰዓታት ነፅንሖ እኒአና ምእንታን ኮፒራይት ከም ዘለዎ፣ ወይ ን24 ሰዓታት ኣንሊስትድ ጌርና ምስ ኣፅናሕናዮ ድማ ዩቱብ ባዕሉ ኮፒራይት ዘለዎ ቪድዮታትና እዚ ቪድዮና ድማ ናብ HD ይገብረና ኣሎ ማለት እዩ። ከምኡ ብምግባር ተትፖስቱ ኣነ ይመኽረኩም። ዩቱብ ኮፒራይት ሂቡና ድማ እንታይ እዩ ጉድኣቱ ዝብል ከዓ ከዚ ክነግረኩም እየ ማለት እዩ። ዩቱብ ኮፒራይት ሂቡና ማለት ዋላ ሞኔታይዝ ዝኾንና ምንም ዓይነት ዶላር ንሰርሕ ኣይንኽእል ወይ ድማ ብዩቱብ ተኸፈልቲ ኣይንኾን ማለት እዩ። ከዚ ድማ ሓንቲ ቦነስ ክህበኩም እየ ማለት እዩ። ሓንቲ ቦነስ ቲፕ ክህበኩም። ሳልሳይ ድማ ሓንቲ ቦነስ ዌብሳይት ክውስኸኩም፣ እሳ ድማ ኤፒዴሚክ ሳውንድ ትበሃል ማለት እዩ። እዚ ድማ ካብዞም ካልኦቶም ዝፈለዮ ነገር ብክፍሊት እዩ ዝሰርሕ ማለት እዩ። ናይ ምኽፋል ዓቕሚ እንተሃልዩኩም እዚ ብጣዕሚ ብጣዕሚ ሪኮመንድ ዝገብረኩም ዓይነት ዌብሳይት እዩ። ሙዚክ ዘምፅልና፣ ደስ በሃሊ ዓይነት ሳውንድ ዘምፅልና እዩ። ዓበይቲ ዓበይቲ ዩቱበራት ዝበሃሉ ባዕሎም እውን ነዚ ዌብሳይት ይጥቀምሉ እዮም ማለት እዩ። ድሕሪ ናይ ምኽፋል ዓቕሚ እንተሃልዩኩም ድማ ኤፒዴሚክ ሳውንድ ሪኮመንድ ይገብረኩም ማለት እዩ። ኣብዞም ካልኦት ዘይትረኽቦም ዓይነት ሙዚቃታት ኣብኡ ብቐሊሉ ትረኽቦም ትኽእሉ ኢኹም ማለት እዩ። በምዚ ድማ ሃይሊ ሪኮመንድ ይገብረኩም ማለት እዩ። ኣብ ቀፃሊ ብዛዕባ ብኮፒራይት ዝተተሓዘ ቪድዮ ከመይ ጌርና ኮፒራይቱ ኣጥፊእና ናብ ሞኔታይዝ ከም ንገብሮ ክርእየኩም እንተደሊኹም ኣብ ኮሜንት ፃሕፉለይ። እዚ ቻናል ድማ ሰብስክራይብ ብምግባር ቤተሰብ ኩኑ። እዚ ቪድዮ ድማ ላይክ ምግባር ከይትርስዑ ኢኹም። ኣብ ቀፃሊ እስካብ ንገናኝ ድማ ሞቾ።